ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤምባሲ ኣሜሪካ ኣብ ኣስመራ ናብ ኤርትራ ዝቐንዐ መግለጺ ምውጽኡ፣ ዶክተር ደብረጽዮን ዝዘርግሖ መግለጺ፣ ቀዳማይ ሚኒስትር ኣብይ ኣሕመድ ብዛዕባ ሓይሊ ኢትዮጵያ ዝጸሓፎ፣ ኣብ ኲናት ኢትዮጵያ ዘሎ ሓድሽ ናይ ቦታ ምቅይያር፣ ዓብደልፈታሕ ኣልቡርሃን ዝገበሮ ቃለ መሕተትን ኣብ ጀርመን ክታበት ዝምልከት ዝወጸ ሓበሬታን ካልእን ዘድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ወርሒ 10 ኣብ ሱዳን ዕልዋ መንግስቲ ዝገበረ ላዕለዋይ ኣዛዚ ሰራዊት ሱዳን ዝኾነ ጀነራል ዓብዱል ፈታሕ ኣልቡርሃን፣ ሰራዊት ሱዳን ድሕሪ ኣብ ዓመተ 2023 ዝካየድ ምርጫ ካብ ፖለቲካ ሱዳን ክወጽእ ምዃኑ ተዛሪቡ። ጀነራል ዓብዱል ፈታሕ ኣልቡርሃን ኣብቲ ምስ ማዕከን ዜና ሮይተርስ ዝገበሮ ቃለ መሕትት፣ ካብ ፖለቲካ ሱዳን ንሶም ድሕሪ ናይ 2023 ምርጫ ክወጹ ምዃኖም፣ እቲ ቅድሚ ሕጂ ነታ ሃገር ዝመርሓ ዝነበረ ኣልሙእተመር ኣልወጠኒ ዝበሃል ሰልፊ ከኣ ኣብዚ መሰጋገሪ መንግስቲ ዝኾነ ተራ ከም ዘይህልዎ ተዛሪቡ። ንሱ ኣብ ዘረብኡ ወሲኹ፣ መንግስቲ ምስ ተመረጸ፣ ሰራዊት ይኹኑ ካልኦት ኣባላት ጸጥታ እዛ ሃገር ኣብ ፖለቲካ ክሳተፉ ኣይኮኑን። እዚ ኢና ተሰማሚዕናሉ ዘለና። እዚ ክኸውን ዘለዎ ባህርያዊ ኩነታት እውን እዩ። እቲ ናይ ዑመር ኣልበሽር ሰልፊ ዝነበረ ሙእተመር ኣልወጠኒ ከኣ ኣብ መሰጋገሪ መንግስቲ ዝኾነ ተራ ከይህልዎ ክንሰርሕ ኢና። ኣብ ልዕሊ ሰልፈኛታት መጥቃዕቲ ዝገበሩ ንምፍላጥ መርመራ ይካየድ ኣሎ። እዚ ከኣ ነቶም ተግበርቲ ንምቕጻዕ እዩ ብምባል ጀነራል ዓብዱል ፈታሕ ኣልቡርሃን ሰራዊት ሱዳን ድሕሪ ምርጫ 2023 ካብ ፖለቲካ ክወጽእ ምዃኑ ተዛሪቡ ኣሎ። ኤምባሲ ሕቡራት መንግስታት ኣሜሪካ ኣብ ኣስመራ ነቲ ኣብ ዋሽንግቶን ዝርከብ ኤምባሲ ኤርትራ ዘውጽኦ፣ ከምኡ ድማ ሚኒስትሪ ዜና ኤርትራ ብ3 ታሕሳስ ዘጋውሖ ኤርትራ ሰብኣዊ ረድኤት ናብ ትግራይ ክኣቱ ኣይዓገተትን ዝብል መግለጺ ካብ ሓቂ ዝረሓቐ እዩ፣ ቅኑዕ ኣይኮነን ክብል ኣብ ናይ ፌስቡክ ድሕረ ገጹ ገሊጹ። እቲ ናይ ኣሜሪካ ኣብ ኣስመራ ዝርከብ ኤምባሲ ኣብ መግለጺኡ፣ እቶም ኣብ ሰሜን ኢትዮጵያ ዘለዉ ሰራዊት ኤርትራ ናይ ግብረ ሰናይ ሰብኣዊ ሓገዛት ዓጊቶም እዮም። ኣብ ርእሲ እዚ እውን ከምቲ ብኮሚሽን ሰብኣዊ መሰላት ኢትዮጵያን ላዕለዋይ ኣኽባሪ ሕጊ ኢትዮጵያን ብብዙሓት ካልኦት ወገናትን ዝተጠቕሰ ሰፊሕ በደላት ዝርከቦ ምግሃስ ሰብኣዊ መሰላት ፈጺሞም እዮም ክብል እዚ ናይ ኣሜሪካ ኤምባሲ ኣብ ኣስመራ ብትሪ ነቲ መግለጺ ነጺጉ ኣሎ። ቅድሚ ሕጂ እውን ኣብ ኣስመራ ዝርከብ ኤምባሲ ኣሜሪካ ነታ ብመንግስቲ ኤርትራ እትውነን ፕሮፋይል እትበሃል ናይ እንግሊዝኛ ጋዜጣ ርእይቶኡን ነቐፌትኡን ከም ዝሰደደ፣ እንተኾነ ከም ዘይዘርግሕዎን ምስ ፈለጠ ብመንገዲ ፌስቡክ ነቲ ዝለኣኾ መልእኽቲ ደጊሙ ከም ዝዘርግሖ ይዝከር እዩ። ኣብዚ ዝሓለፈ ኣዋርሕ ኤምባሲ ኣሜሪካ ኣብ ኣስመራ ብተደጋጋሚ ብመንገዲ ናይ ፌስቡክ ሕሳቡ ዘለዎ መርገጽን ሓሳብን የስፍር ምጽንሑ ብተወሳኺ ይፍለጥ። ሕቡራት መንግስታት ኣሜሪካ ኤርትራ ንሓዋሩን ብህጹጽን ሰራዊታ ካብ ኢትዮጵያ ከተውጽእ ብተደጋጋሚ ጻውዒት ከተቕርብ ምጽንሓ ዝፍለጥ ኮይኑ፣ ሕጂ እውን እዚ ኤምባሲ ናይ ኣሜሪካ መንግስቲ ሕቡራት መንግስታት ኣሜሪካ ኤርትራ ኣብቲ ኣብ ሰሜን ኢትዮጵያ ኣብ ትግራይ ዝካየድ ዘሎ ግጭት ብቐጻሊ ግጉይ ወተሃደራዊ ተሳትፎ ትገብር ብምህላዋ ነቲ ዞባ ረባሺት ከም ዝኾነትን ነቲ ድሮ ጸንኪሩ ዘሎ ኩነታት ኣብ ምግድዳድን ከቢድ ዝኾነ ናይ ጥሜት ንዘጋጠሞም ወገናት ክባጻሕ ዝግብኦ ሰብኣዊ ረድኤት ንኸይሓልፍ ዕንቅፋት ብምግባራ ነቲ ኩነታት ተጋድዶ ከም ዘላን እቲ ግጭት ፍታሕ ንምርካብ ድማ ውዑላት ንምግባር ዝግበር ዘሎ ጻዕርታት ተዓናቕፎ ኣላ ክብል እዩ እዚ ኤምባሲ ብመንገዲ ፌስቡክ ኣብ ዝዘርግሖ ጽሑፍ ኣብ ልዕሊ ሰብ መዚ ኤርትራ ቅሬትኡ ገሊጹ ዘሎ። ከም ዝዝከር ኣብ ዋሽንግቶን ዲሲ ዝርከብ ኤምባሲ ኤርትራ ኣብ ኣሜሪካ ትማሊ ኣብ ዘውጽኦ መግለጺ፣ እቲ ብኣባል ባይቶ ኣሜሪካ ብራድ ሼርማን ዝተባህለ ተወካሊ ህዝቢ ዝቐረበ ኤርትራ ናብ ትግራይ ክበጽሕ ዝግብኦ ሓገዛት ዓጊታ ዝብል መግለጺ ሓሶት ምዃኑን ኤርትራ ኣብ ዝኾነ እዋን ሰብኣዊ ሓገዝ ንምትሕልላፍ ዝግበር ጻዕርታት ክትተሓባበር ከም ዝኾነትን ገሊጹ ነይሩ እዩ። ኣብ ጎግል ከም ተመራማሪት እንዳሰርሐት እንከላ ክትጻወሮ ዘይከኣለት ብድሆ ኣጋጢምዋ ካብቲ ትካል ዝተኣልየት ዶክተር ትምኒት ገብሩ ኣብ ዓመታ ነቲ ዘጋጠማ ጸገማት ንምብዳህ ብኣሕጽሮት ቃል ዳየር ተባሂሉ ዝጽዋዕ ናይ ምርምር ትካል መስሪታ ክትነጥፍ ከም ዝጀመረት ሓቢራ። ትምኒት ገብሩ ብሰብ ሰርሖ ብልሒ ወይ ድማ ኣርቲፊሻል ኢንተሊጀንስ ዓሚቕ ኣፍልጦ ዘለዋ ኣብ ቅድሚት እትስራዕ ተመራማሪት ኮይና፣ እቶም ከም በዓል ጎግል ኮነ ካልኦት ዓበይቲ ናይ ማሕበራዊ ሚድያ ትካላት ዝምህዝዎ ዘለዉ ናይ ሰብ ሰርሖ ብልሒ ምዕባለታት ኩሉ ሓቆፍ ስለ ዘይኮነ፣ ማለት ንውሑዳን ክፋል ሕብረተሰባት ምናዳ ንጸለምቲ ኣብ ግምት ኣእትዩ ስለ ዘይተማህዘ ጉድኣት ከስዕብ እዩ ካብ ዝብል ኣምር ተበጊሳ ነዚ ትካል ከም ዝኸፈተት ገሊጻ ኣላ። ትምኒት ገብሩ ኣብ ጎግል ገጽ ሰብ ዘለሊ ቴክኖሎጂ ተማዕብለሉ ኣብ ዝነበረት እዋን፣ እቲ መስርሕ መለለዪ ገጽ ሰብ ኣብ ጸለምትን ጸዓዱን ብግቡእ ዘይሰርሕ ከም ዝነበረ፣ እቲ ናይ ቴክኖሎጂ ምዕባለ ከኣ ኣብ ልዕሊ ጸለምቲ ዝፈጥሮ ሌላን ጉሌላን ብምትኳር ዝከኣላ መጽናዕቲ ኣካይዳ። ካብዚ ዝተበገሰ ድማ ከም ኣማዞን ዝኣመሰሉ ትካላት ኣብ መስርሖም ዝግባእ ምትዕርራያት ከተኣታትዉ በቒዖም እዮም። ትምኒት ገብሩ ኣብ ዘረባኣ ኣብ ጎግል እንዳሰራሕኹ ኣብ ልዕሊ ቋንቋታት ዘለዎ ኣድልዎ የዛርበኒ ነይሩ። ሕጂ ኸኣ ኣብቲ ዝዓበኹሉ ሃገር ማለት ኢትዮጵያ ብመንገዲ ፌስቡክ ዝፍጸም ዘሎ ዓሌታዊ ፍሕፍሕን መርዛምነቱን እዕዘብ ኣለኹ ክትብል ተዛሪባ። ትምኒት ብጌጋታት ሰብ ሰርሖ ብልሒ ዝግዳዕ ማሕበረሰብ ክህሉ ኣይግባእን እትብል ኮይና፣ እዛ ኣበጊሳቶ ዘላ ትካል ከኣ ንኸምዚ ዝኣመሰለ ሃጓፋትን ንዝተወሰኑ ጉጅለታትን ብኸመይ ክጸልዎም ከም ዝኽእል ሓበሬታ ዝእክብ ትካል ምዃኑ ተፈሊጡ ኣሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ዘርጊሕዎ ኣብ ዘሎ ጽሑፍ፣ ኢትዮጵያ ተስፋ ከቑርጹ ንገዛእ ርእሶም ተስፋ ቆሪጾም ድሕሪ ምባል፣ ኢትዮጵያ ማለት ግን ዝኾነ ዘይፍለጥ ሓይሊ እተውጽእ ሃገር እያ፣ እዚ እዩ ኸኣ ዘጋጥም ዘሎ ብምባል ጽሒፉ ኣሎ። ብኻልእ ወገን ድማ ኣብቲ ኣብታ ሃገር ዝካየድ ዘሎ ኲናት ብዝምልከት ብወገን መንግስታውያን ማዕከናት ዜና ኢትዮጵያ ተቓሊሑ ኣብ ዘሎ ዜናታት፣ ሓይልታት ፈደራልን ሓይልታት ኣምሓራን ንማጀቴ፣ ታንቴ፣ ሪኬ፣ ጭላ፣ ጨረተ፣ ወለደ፣ ኣጅባር ከምኡ ድማ ከተማ ኬሚሰ ተቖጻጺሮም ከም ዘለዉ ኣፍሊጠን ኣለዋ። ኣብቲ ብወገን ቤት ጽሕፈት ቀዳማይ ሚኒስተር ኢትዮጵያ ኣቢሉ ወጺኡ ዘሎ ካልእ መግለጺ ኸኣ፣ ሰራዊት ፈደራልን ሓይልታት ኣምሓራን ናብ ከተማ ኮምቦልቻ ተጸጊዖም ምህላዎም ተሓቢሩ ኣሎ። እዚ ከምዚ ኢሉ እንከሎ ድማ፣ ፕሬዚደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል፣ ህዝባዊ መኸተና ኣብ ሓጺር ግዜ ብዓወት ምዝዛም ኣብ ቅድሜና ዘሎ ምርጫ ጥራሕ ዘይኮነ ግድን እዩ ክብል ኣብ ናይ ፌስቡክ ዕላዊ ሕሳቡ መግለጺ ኣውጺኡ ኣሎ። ዶክተር ደብረጽዮን ኣብ ጽሑፉ ቀጺሉ፣ ዝሓለፈ ናይ ቃልስን መኸተን ንኡስ መድረኽ ከም ህዝቢ ብማእለያ ዘይብሎም ውዲታት ተፈቲና፣ ምስ ብዙሓት ናይ ውሽጥን ናይ ደገን ሓይልታት ገጢምና፣ ኣንጸባራቒ ዓወታት ኣብ ልዕሊ ምምዝጋብና ፈተኽ ዘይንብል ህዝብን መንግስትን ምዃንና ንፈታውን ጸላእን ብዘየማትእ መንገዲ ዳግም ክንመስክር በቒዕና ኢና። ብርግጽ ድማ ህዝቢ ትግራይ ከምቲ ወርቂ ብሓዊ ተፈቲኑ ወርቅነቱ ዘረጋግጽ፣ ቅያ ጅግንነቱን ጽንዓቱን ብውሽጣውን ግዳማዊ ሓይልታት ዝተዋደደ ስርሒታት ተፈቲኑ፣ ግን ከኣ ብተኣምራታዊ ጽንዓትን ተጻዋርነትን ሰጊሩ ዳግም ወርቅነቱ እናረጋገጸ እዩ ድሕሪ ምባል፣ ጸላኢ ብኹሉ መዳያት ሰፍ ዘይብል ክሳራ ክበጽሖ ድሕሪ ምጽናሕ፣ ሕጂ ናይ ምፍጻም ተኽእሎኡ ደረጃ ብደረጃ እናማህመነ መጺኡ ኢሉ። ብድሕሪ እዚ ሕጂ ኣብ ናይ መወዳእታ ጻዕረ ሞት ኮይኑ ናይ ዓይኒ ዕሙት ጻዕርታት የካይድ ኣሎ። እታ ዝፈሓስዋ ገመድ ድሮ ናብ ክሳዶም ዘይራ ኣላ። ስለዚ ናብ ሓድሽ ምዕራፍ ተሰጋጊሩ ዘሎ ህዝባዊ መኸተና ብዓወት ክዛዘም ምግባር ኣብ ቅድሜና ዘሎ ምርጫ ጥራሕ ዘይኮነስ ግድን እዩ ብምባል ዶክተር ደብረጽዮን ነገር ንመሃዚኡ ተመን ንተሓዚኡ እሾኽ ንሓጻሪኡ ዝብል ምስላ ብምቕማጥ ንዘሎ ኩነታት ብዓወት ምዝዛም ምርጫ ዘይኮነ ግድን እዩ ክብል ጽሒፉ ኣሎ። ኣብ ሃገረ ጀርመን ኣንጻር ኮሮና ምኽታብ ግዴታ እናኾነ ይኸይድ ከም ዘሎ ተሓቢሩ። እቶም ክታበት ምቕባል ዝኣብዩ ሰባት ኣብ ብዙሕ ህዝባዊ ቦታታት ካብ ምእታው ክኽልከሉ እዮም ክትብል ቻንስለር ጀርመን ኣንጌላ መርከል ኣዊጃ ኣላ። እዞም ቦታታት ከም ምግብን ካልኦት መሰረታውያን ሃለኽቲ ዘይሸጡ ናይ ንግዲ ቦታታትን ጽምብላትን ዘጠቓልሉ እዮም። መርከል ምስ መራሕቲ ፈደራላዊ መንግስቲ ጀርመን ድሕሪ ምርኻባ፣ ኣብ ሃገርና ከቢድ ኩነታት እዩ ዘንጸላሉ ዘሎ ክትብል ገሊጻ። ኣብቲ ርክብ ኣብያተ ትምህርቲ ጀርመን መሸፈኒ ኣፍ ምውዳይ ክጅምራን ከምኡ ድማ ክንደይ ሰባት ኣብ ሓደ ግዜ ክእከቡ ከም ዝኽእሉ ናይ ምድራት ቀይድታት ክመሓላለፉ ምዃኖምን ተሰማሚዖም። ብመሰረት መግለጺ ኣንገላ መርከል፣ ክታበት ከም ግዴታዊ ረቋሒ ክውሰድ ዝጅመረሉ እዋን ካብ ወርሒ ለካቲት ክተኣታቶ ይኽእል እዩ ኢላ። ነዚ ጉዳይ ኣመልኪቱ ባይቶ ጀርመን ድሕሪ ምዝርራብን ምክታዕን ብሃገራዊ ባይቶ ሕክምና ጀርመን ጸዲቑ ኣብ ግብሪ ክውዕል እዩ። ኣብ ውሽጢ እዘን ዝሓለፋ 24 ሰዓታት ጥራይ ኣብ ሃገረ ጀርመን ካብ 73,000 ሰባት ንላዕሊ ዝኾኑ ሓደሽቲ ግዳያት ኮሮና እዮም ተመዝጊቦም። ከም ዝፍለጥ ኣብ ጀርመን ኣስታት 69 ሚእታዊት ናይቶም ልዕሊ 83 ሚልዮን ዝኾኑ ነበርቲ እታ ሃገር ኣቐዲሞም ክታበት ዝወሰዱ እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።